እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ሎሚ ሓሙስ 7 ለካቲት 2019 እዩ። ኣብዚ ናይ ሎሚ ዘለውና ትሕዝቶታት ከምቲ ልሙድ ክሕብረኩም። ብዶክተር ዓብዱ ኸሊፋ ዝተጻሕፋ ቀዳማይን ካልኣይን ክፋል ብምባል ኣዳሊናልኩም ኣለና። ክቡራትን ክቡራንን ሰማዕትና ክሳብ ፍጻመ መደብና ምሳና ክትጸንሑ ኣቐዲመ እናዓደምኩ ዜና እንሆ ናብኡ ከብለኩም። ኣብ ኤርትራ ንልዕሊ 8 ዓመታት ዝተኣስረ ኢትዮጵያዊ ፓይሎት ዓሪፉ። ኣብ ኤርትራ ንልዕሊ 8 ዓመታት ተኣሲሩ ድሕሪ ምጽናሕ፣ ኣብ መንጎ ክልቲአን ሃገራት ድሕሪ ዝተጀመረ ርክብ ተፈቲሑ ናብ ሃገሩ ዝተፋነወ ኢትዮጵያዊ ኣብራሪ ነፋሪት ውግእ ኮሎኔል ታደሰ ሙሉነህ ዓሪፉ። ኢትዮጵያዊ ፓይሎት ኮሎኔል ታደሰ ሙሉነህ ን8 ዓመታት ኣብ ኤርትራ ኣብ ቤት ማእሰርቲ ኣብ ዝጸንሓሉ ከቢድ ስንክልና ስለ ዘጋጠሞ፣ ኣብ ሃገሩን ህንድን ጽዑቕ ሕክምና ክካየደሉ ድሕሪ ምጽናሕ እዩ ኣብዚ ሳልስቲ እዚ ዓሪፉ። እቲ ኣብራሪ ሚግ ዝነበረ ኮሎኔል ድሕሪ ምውዳቕ ስርዓት ደርግ ካብ ሓይሊ ኣየር ኢትዮጵያ ተሰጒጉ ኣብ ሓይሊ ኣየር ኤርትራ ከም ናይ በረራ መምህር ኮይኑ ይሰርሕ እኳ እንተነበረ፣ ድሒሩ መንግስቲ ኤርትራ ኣብ ዝቖመለን ማእከሉ ኣብ ኣስመራ ዝገበረ ንዕጡቕ ግንባር ሓርበኛታት ኢትዮጵያ ከም ሓላፊ ኮይኑ ተመዚዙ። እንተኾነ ምኽንያቱ ብዘይተፈልጠ ብሓይልታት ጸጥታ ኤርትራ ተወሲዱ ብዘይ ዝኾነ ክስን ፍርድን ን8 ዓመታት ተኣሲሩ። ዜጋታት ኤርትራ፣ ኢትዮጵያን ሱዳንን ዝርከብዎም ብዙሓት ሰባት ብዘይ ክስን ፍርድን ኣሲሩ ዘሳቕዮም ዘሎ መንግስቲ ኤርትራ፣ ድሕሪ እታ ወርሒ መስከረም ሓድሽ መንግስቲ ኢትዮጵያዊ ዝጀመሮ ርክብ ንሓያሎ ኢትዮጵያውያን ናብ ዓዶም ከፋንዎም እንከሎ፣ ንዜጋታት ኤርትራን ሱዳንን ግን ደሃዮም ኣጥፊእዎም ይርከብ። ኣብ ዝሓለፈ ሰሙን እውን ምስ ተቃውሞ ኣኽርያ ብዝተሓሓዝ ተኣሲሮም ካብ ዝርከቡ ወለዲ፣ መምህራንን ተምሃሮን ሓደ ዝኾኑ ኣቦና ሓጂ ኢብራሂም ዮኑስ ኣብ ቤት ማእሰርቲ ከም ዝዓረፉ ዝዝከር እዩ። ጅቡቲ ዝጠሓሉ ልዕሊ 50 ሰባት ዜጋታት ኢትዮጵያ ምዃኑ ተረጋጊጹ። ኣብ ዝሓለፈ ቅንያት ኣብ ገማግም ባሕሪ ጅቡቲ ኣብ ዝጠሓላ ክልተ ጃላቡ ህይወቶም ዝሰኣኑ ሰባት ብምሉኦም ዜጋታት ኢትዮጵያ ምዃኖም ተረጋጊጹ። ነዚ ዘረጋገጸ ሚኒስትሪ ጉዳያት ወጻኢ ኢትዮጵያ፣ ንሬሳ ናይቶም ግዳያት ናብ ሃገሩ ንምምላስ ይሰርሕ ከም ዘሎ ኣፍሊጡ። ናብ የመን ዘንቀዳ 130 ስደተኛታት ዝጸዓና ክልተ ጃላቡ ካብ ገማግም ባሕሪ ጅቡቲ ድሕሪ ምብጋሰን ነዊሕ ከይተጓዕዛ ከም ዝጠሓላ ይዝከር። እዚ ሓደጋ ዘጋጥም ዘሎ፣ መንግስቲ ኢትዮጵያ ምስ ኣህጉራዊ ማሕበር ስደተኛታት ብምትሕብባር ኣብ የመን ኣብ ሕማቕ ኩነታት ዝርከቡ ዜጋታቱ ንምውጻእን ጻዕርታት ኣብ ዘካየደሉ ዘሎ እዋን እዩ። ዜና ኣብዚ ይፍጸም። ዝተረፉ መደባት ሓድገኩም። ሰላም። እከይ ፍጻሜታት ኣብ ዝሕልፋ እንከሎ፣ ጋህዲ ኮይኑ መታን ዓለም ክትግንዘቦ፣ ስቓይ ሰዓቱ ንሕጂ፣ ሕጂ እቲ እዋን፣ እቲ እዋን ምቅላዕ ዓማጽን ምበጽ። ዋላ ተዘይነገረ፣ ዋላ፣ ዋላ ተዘይነገረ፣ ዋላ። መን ይንገር? መን፣ መን፣ መን? መን ይንገር? መን፣ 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 መን ይንገር? መን፣ መን፣ መን? መን ይንገር? መን፣ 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 መን? መን ይንገር ዝወዓለ ከምቲ ዝተባህለ? መን እዩ ክዘንቱ ልዕሊ ዝወዓለ? መን ይንገር? መን ይንገር? ሕልፊ ኻታ ግዳይ ኣይደልን ወሓለ፣ ሓቀኛ ምስክር የለኻ ሓኸለ። ኣብ ታሪኽ ልክዑን መልክዑ ከለኻ ሽግሩን ውፅዑ፣ ግርማኻ ልዕሌኻ መን ኣሎ ምስክር? ዛንታ እንዲኻ ስኻ ግፉዕ ማዕበል ሽግር። መን ኣሎ መን ይንገር? መን ኣሎ መን ይንገር? መን፣ መን፣ መን? መን ይንገር? መን፣ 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 መን ይንገር? መን፣ መን፣ መን? መን ይንገር? መን፣ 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 መን? ክቡራትን ክቡራን ሰማዕትና፣ ብዶክተር ዓብዱ ኸሊፋ ዝተዳለወ ጽሑፍ ቀዳማይ ክፋል እንሆ ንምክትታልኩም ብኽብሪ ንዕድም። ግንባር ዓፋር፣ ግንባር ኩናማ፣ ግንባር ሳሆ፣ ግንባር ጀበርቲ ኣቑምኩም ክብል ይስማዕ። እቲ ናብ ወያነ ማለት ተጋሩ ዝተነበ ጽሑፍ ብዙሕ ሓቅታትን ጽቡቕ መልእኽታትን እኳ እንተለዎ፣ ክእረም ዝግብኦ ገለ ጌጋ፣ ማለት ትዕቢትን ሻርነትን ጠቐነን ዝተባዕጠወ ወይ ዝሓዘለ መልእኽቲ ጌጋ ዘለዎ ይመስል። ንኣብነት፣ ኣብ መበል ከባቢ 15 20፣ ወያነ ግንባር ዓፋር፣ ግንባር ኩናማ፣ ግንባር ሰሆ፣ ግንባር ጀበርቲ ኣቑምኩም ክብል ይስማዕ። ኣንባቢ እዚ ውጹእ ሓሶትን ጸለመን ትዕቢትን ሻራውን ጠቐነን ኮይኑ፣ ነዚ ረዚን መልእኽቲ ዘፍኩስን ኣንፈቱ ዘስሕትን ኮይኑ ይርከብ። ፈለማ ግንባር ጀበርቲ ዝበሃል የለን። ብወያነ ዝቖመ ግንባር ጀበርቲ ዝበሃል እንተሎ ኣምጹልና። እዚ ዝበልኩሞ ንኣእዛንና ጋሻ እዩ። ወይ ኣምጹ ወይ ተኣረሙ። ምናልባት ግንባር ጀበርቲ ማለትኩም ሰልፊ ናህዳ ኤርትራ እያ። ናህዳ ማለት ትንሳኤ ማለት እዩ ማለትኩም እንተኾይኑ፣ ስለምንታይ በቲ ግቡእ ዝጽውዑሉ ሽሞም ማለት ሰልፊ ናህዳ ኤርትራ ኢልኩም ዘይትጽውዕዎ? ኣጉል ትዕቢት፣ መስፍንነት፣ ትምክሕቲ፣ ምድንጋር፣ ሕራይ ንሰልፊ ናህዳ ኤርትራ ግንባር ጀበርቲ ካብ በልኩማ፣ ሻርነት ከጥቅዓኩም፣ ንግንባር ኣግኣዝያንከ ግንባር ትግርኛ ኢልኩም ዘይትጽውዕዎ? ብሓቂ ኸኣ ግንባር ትግርኛ ትግርኛ እዩ፣ ኣይኮነን ድዩ? ንስኹም ንሰልፊ ናህዳ ኤርትራ ግንባር ጀበርቲ ኢልኩም ተጸዊዕኩማ፣ ሰባት ዋን ኔሽን ልክዕ ከም ህግደፍ ግንባር ትግርኛ እንተበልዎ ትኽክል ዶ ይመስለኩም? ስለምንታይ ከምኡ ድዩ? እዚ ምስ መሰል ህዝብታት፣ መሰል ናጻ ምትእኽኻብ ክሳብ ምውዳብ ምግሃስ ኣይቁጸርን? ምንሻውን ዝንቡዕ ፖለቲካን ስለምንታይ ኣድልዩ? እንታይ ንምኽሳብ? ንመን ንምኽሳብ? ንመን ኣጓኒኻን ኣዋሲንካን ኣግሊልካን ንመን ምሕቋፍ? ሰልፊ ናህዳ ኤርትራ ግንባር ድዩ ግንባር ኣይኮነን? ዕጡቕ ሰራዊት የብሉን። ቃልሲ ብሰላማዊ መንገዲ እምበር ብጎነጽ ዝኣምን ኣይኮነን። ስለምንታይ ግንባር ኢልኩሞ ብረት ኣልዒሉ በረኻ ዝወጸ ኣሎ? ኣይግብኦን እዩ ማለተይ ኣይኮንኩን። መሰሉ እዩ ነዚ ዓማጺ ስርዓት ክገጥሞ፣ ግን ጎነጻዊ ኣይኮነን። ስለምንታይከ ብወያነ ከም ዝቖመ ጌርካ ዘይነበረን ዘየሎን ተገሊጹ? ሰልፊ ናህዳ ኤርትራ ንቀዋሚትን ዲሞክራስያዊትን ኤርትራ ንምቅላስን ዝተጋህሰ መሰል ደቂ ጀበርቲ ንምውሓስን ብ2006 ኣብ ሱዳን ብግዱሳት ኤርትራውያን ተወለድቲ ጀበርቲ እዩ ተመስሪቱ እምበር ብወያነ ኣይኮነን። ከምቲ ኣብ ላዕሊ ዝጠቐስክዎ፣ እዚ ጌጋታት ገዲፍካ እቲ መልእኽቲ ረዚን ዝምስገን ይመስል። ኣብቲ ዝሓልፍ መልእኽቲ ግን ጸለመን ጠቐነን ምግናንን ሓሶትን ትምክሕትን ነቲ ረዚን ኣወንታዊ መልእኽቲ ብኣሉታ ይጸልዎ ጥራይ ዘይኮነ፣ ይቡሕብሖ ወይ ዜሮ ወይ ባዶ ይገብሮ። ኣንፈት ናይቲ መልእኽቲ እውን ይጠውዮ፣ መኣዝኑ የስሕቶ። ግንባር ኔሽን ዛጊት ከም ማንም ውድብን ግንባርን ኣብ ገለገለ ኣረኣእያኦም እኳ ዘሰክፍ ኣረኣእያ እንተለዎም፣ ንኣብነት ትሽዓተ ብሄራት ዝብል ዝንቡዕን ከፋፋሊ ዘየስርሕን ውዱቕ ኣምር ብሄር ህግደፋውያን ገዲፍካ ኣዝዩ ዝምስገን ስራሕ ክሰርሑ ዝጸንሑ፣ ቅርኒብ ዓይኒ ሓፍ ዘብል ኣድናቖት ክምእርሩ ዝጸንሑ እውን እዮም። ኣነ ሓደ ካብ ኣድናቒኦም እየ ነይረ። ጽቡቕ ክኸዱ ጸኒሖም፣ ኣብ ክንዲ ምትእኽኻብ ንሃገራዊ ዕርቅን ምርድዳእን ፍትሕን ሰላምን እሂን ምሂን ዝሰርሑን ዝሰብኩን፣ ስለምንታይ ሕጂ ናብ ዘየድልን ኣህላኺ ግዜ ዘባኽንን ዘቀያይምን ናብ ምትፍናንን ምጥቕቓዕን ሃለውለው ከእትዉናን ክመርሑናን መሪጾም? እንተዘይተጋግየ፣ ሓው ዳንኤል ዋን ኔሽን ንሃገራዊ ዕርቂ ከም እትሰርሕ ገሊጹ ነይሩ። ብኣፍ ጥራይ ኮይኑ ከይተርፍ ሻቑለተይ ክገልጽ እፈቱ። ዶብ ሰጊርኩም ምስቲ ሓሳድን ቀናእን ደመኛ ህዝቢ ኤርትራ ዝኾነ ወያነ ክትዛተዩን ክትዘራረቡን ክትለኣኣኹን እንዳሃቀንኩምን እንዳመደርኩምን ወስ እንዳበልኩምን ወስ እናበልኩምን ከመይ እተን ናይ ሰላም ኣእዳውኩም ምስ ኣሕዋትኩም መቓልስትኹምን መዋስብትኹምን ደቂ ሃገርኩም ደቂ ዓድኹምን ቀረባ ጎረቤትኩምን መባልዕትኹምን መሳትትኹምን መጣፍእትኹምን ኣህዛብ ንሰላምን ዕርቅን እሂን ምሂን ምርድዳእን ሓቢርካ ምስራሕን ወስ ዘይብላ ከመይ ዛጊት ሓርቢትኩም ኣእዳውኩም ንሰላም ወስ ምባል። ኩልና ኤርትራውያን ድሕረ ባይታና ብዘየገድስ፣ ንኣሽቱ ፍልልያትና ብዘየገድስ፣ እቲ መላስ ዓይኒ ዝኾነ ደስ ዘብል ዓይነታዊ ብዙሕነትና ማለት ዳይቨርሲቲ ሓንጎፋይ ኢልና ተቐቢልናን መሰል ኩልና ኣኽቢርናን ተሰማሚዕናን ተኸባቢርናን ተሓቋቒፍናን ኣብ ውሽጥና ንፋስ ከየእተና ብጽኑዕ ሓድነት እንተኸድና ኣይሓይሽን? ወላስ ንሕና ንፈልጠኩም፣ ንሕና ጥራይ ኢና ሃገራውያን፣ ንስኹም ወገናውያን፣ ጅሃዳውያን፣ ሃይማኖታውያን፣ ዘይሃገራውያን ወዘተረፈ ኢኹም ዝብል ኣተሓሳስባን ገለ ትምክሕታውነትን መስፍንነትን ትዕቢትን ኣላትኩም። ይቕሬታ ነዚ ከሳስነት ዘስምዕ ቃል ናይ ነቲ ጽቡቕ መልእኽቲ ዘራስሕን ልኡኽ ሓሊቦ ዝገብሮን ዘየድሊ ቅመም ኢልኩም ወሲኽኩም ዘለኹም ጠቐነ ዘቕሕርን ዘተዓዛዝብን እሞ ተኣረሙሉ በጃኹም። ኩለን ብሄራት ኢልኩም እትኣምኑለን ዘይትኣምኑለን ሕብረተሰባት ኤርትራን ዝተጋህሰ መሰለን ንምውሓስ ብዘተኣማምን ተኣኻኺበን ክውደባን ክነጥፋን መሰል ኣለወን። ንባዕልኹም ትሽዓተ ብሄር ኢልኩም ህላወ ካልኦት ብሄራት ኣብ ፍልጠት ዝተመርኮሰ ብሄር ዝበሃል ብሓቂ እንተሎ ማለተየ። ዘይትፈልጡን እሞ መሰል ኣህዛብን ተረጋጊጹን ተጋሂሱን እናተጨፍጨፋ ክነብራ ንከም ዋን ኔሽን ዝኣመሰላ ተወሊደን ዓብየን ከድሕነአን ክጽበያ ኣይትጸበይወን። ኩለን ውድባት ግንባራት በርጌሳውያን ማሕበራት ግን ከመይ ኣብ ሓደ መኣዲ መጺአን ቃልሰን ኣዕዚዘን ኣስሚረንን ብሓባር ንሓባር ረብሓን ሰላምን ፍትሕን መሰልን ንኽሰርሓ እንተትሰርሑ ክንደይ ምጸበቐ። ምትፍናንን ምክሳስን ምውንጃልን ዘየድሊ ጎነጻዊ ሓድሕድ ምውድዳር ክሳራ እምበር ፋይዳ የብሉን። ኣየናብርን እውን እዩ። ስለዚ ክቡራት ኣሕዋት ለባማት ኢኹም እሞ ሕሰብሉ። ሓሳበይ ቅድሚ ምዝዛመይ ገለ ርእይቶይ ኣብ ምፍሳስ ዝኾነ ጌጋ እንተሎ ክእረም ቁሩብ እየ። ነቲ በጨቕ ኢሉ ዝኸደኒ ስምዒታዊ ዘረባታት እውን ብትሕትና ይቕሬታ እሓትት። ናይ ፊደላት ጌጋታት ምስ ዝርከብ እናኣረምክዎ ንበብዎ። ምስ ልዑል ኣኽብሮት ዶክተር ዓብዱ ኸሊፋ። ዳግማይ ሕቶ ብዶክተር ዓብደላ ከሊፋ ካልኣይ ክፋል። ዝመስለኩምን የኽስበና እዩ ትብሎ ፖለቲካዊ መርገጽን መስመርን ሒዝኩም ክትጓዓዙን ክትቃለሱን መሰልኩም እዩ። ወላ እውን እንተዘይተራእየኩም መሰል ብሄር ናይ ገለ ክፋል ሕብረተሰብ ኤርትራ ከይትቕበሉ ክትነጽግዎን ጸገም የሎን። ንኻልኦት ሰልፍታትን ውድባትን ግንባርን በርጌሳዊ ማሕበራትን ብዘይርትዓዊ ክሲ ክትጥቅኑ ግን ኣይግድን። ነቲ ክሳብ ሕጂ ክቡር ዋጋ ጻዕርን ከፊልኩም ዘጸበቕኩሞ ስምኩም ዝምጥን እውን ኣይኮነን። እምንቶና ንስኹም ኮነ ዝኾነ ሰልፍን ግንባርን በርጌሳዊ ማሕበርን ሰብን መንነት ወሃብን ከልካልን ኣይኮነን። እቲ ቅድሚ ሕጂ ዝተዋህበን ኣብ ባይታ ትርጉም ዘይብሉ ዘይረብሕን መንነት ብሄር ጎደሎን ሰንኮፍን ኣመር ትሽዓተ ብሄራት እውን ብውንቲ ሓደ ፋሽስታዊ ሽፍታም ንፖለቲካዊ ረብሓ ሃልክን ተባሂሉ ዝተዋህበ ኣመር እምበር ቅዋማዊ ስርዓት ዝኽተል ባይቶ ዝሃቦ የሎን። እንታይ ተረቢሕኩም? ብሄረ ትግርኛ ይኹን ካልእ ረኺብኩም ካብ ምርኢት ሳዕሳዒትን ዳንኬራን ምድጋፍን ምድኻርን ምጥቓዕን ክሳራን ህልቂትን ዘይሓልፍ ሓቢርና ኩልና ብዘርኢ ተጋሩን ንዓባይ ትግራይን ኢትዮጵያን ዝኽድሙ ሓሙሻይ መሳርዕ ተጋሩ ኣብ ኤርትራ ንድከር ኣሎና። መናእሰያትና ህዝብና ተገፊዑ፣ ተኣሲሩ፣ ተሓይሩ፣ ተረሺኑ፣ ሃሊቑ። ዓበይቲ ንዓበይቲ ዓድን ህዝብን ናይ ፖለቲካ መራሕትን ከም G15 ሰማያውያን ሚኒስትራትን ዝኣመሰሉ እንታይ ረኺቦም? ንኣብነት ህዝቢ ዓፋር እንታይ ረኺቡ? ኣብ ልዕሊኡ ጽንታ ይፍጸም ኣሎ። ጸጋታት ዓዱ ድማ ይዝረፍ። ህዝቢ ትግርኛ ኸኣ እንታይ ከሲቡ? ወላ ሓንቲ። ጉልበቱን ደሙን ጸጋታቱን ይዝረፍ፣ ይምዝመዝ። ከም ሰቡ ንግዚኡ ካብ ኣብራኹ ዝወጹ ዝኣመሰሉ ነቲ ዝህረፍ ኮረቻ ስልጣን ተወጢሖም ኮፍ እንተበልዎም እቲ ጉዳይ ከም ብማዕዶም ኣብ ምድረ በዳ ቃላይ ማይ ዝመስል ምርኢት ሚራዥ ጠባርን ኣህራፍን ኣጋጋይን ኣታላሊ ሜላ ጥራይ እንተዘይኮይኑ ህዝቢ ትግርኛ ዝረአ ዝኸሰቦ ዓቢ ነገር እንታይ ኣሎ? ሕብረተሰብ ኤርትራ ወደባት ትግርኛ ባዕሉ ዝገደደን ግዳይ ጭኮናን ግፍዕን ጽንታን እዩ ኮይኑ ዘሎ። እቲ ተረባሒ ኣካል ደቂ ሹማምንቲ መሳፍንቲ ትግራይን ተጋሩን ነበርን ገለ ብቁንጣሮ ጥቕሚ ዝስድዑን ህዝቦም ዝጠለሙ ኤርትራውያን ባእታታትን እንተዘይኮይኑ መን ረቢሑ? ዓድታትን ቁሸታትን ገዛውትን ትግርኛ ይኹና ካልኦት ብሄራት ገረውረው ዶ ይብላ የለዋን እየን? ደቀን ፈቐዶ ኩርናዓት ዓለም ፋሕ ጭንግራሕ ይብልወን ዶ ኣይኮነን ዘለዉ? ኣብ ባይታ ብተግባር ቁልሕ እንተኢልና ኣተኲርና እንተተዓዚብና መን ክኸስብ ይረአ? ኣብዚ ዝኸስብ ትግራይን ተጋሩን እንተዘይኮይኖም እንታዊ ኤርትራዊ እዩ ዝኸስብ? ናህና ከም ብሄር ምፍላጥን ምህላውን ዘይምህላውን ዝጎድኣኩም ዋላ ሓንቲ የሎን። መንነት ዝህብ ዝኽልክልን ኣካል የለን። ዝኽሕድ ክህሉ ይኽእል፣ ክትክሕዱ ትኽእሉ። ከም ሰብኩም፣ ንግዝያዊ ይኹን ንሓዋሩ ፖለቲካዊ ረብሓ ክትብሉ። ንኣብነት፣ ቁጽሪ ኣባላትኩም ክብ ኣብ ምባል። ህግደፍን ኣግኣዝያንን ዝጥቀምሉ መስመር ፖለቲካዊ ጎስጓስ ንምኽሳብ ኣባላት ትጥቀሙ ዘለኹም ይመስለኩም ኣሎ። ከምኡ ተጠቒምኩም ኣባላትኩም ስለ ዘበርከትኩም ተመራሚርኩም ዝረኸብኩም ትመስሉ እየ ዝብል ዘለኹ። መንነት እኮ መለለይን መጸውዕን ሓደ ህዝቢ እዩ። ኣቦና ዝሃበና ወንበር ወዲቓ ኣይትስበርን፣ ሞይታ እውን ኣይትቕበርን ኢልና ኢና ንኣምን። ንዘለኣለም ነባሪት እያ። ወሃብን ከልካልን የብላን። ንልምኖን ንሓቶን ኣጽድቐልና ንብሎን ኣካል ባእታን የሎን። ኣርባዕተ ነጥቢ። ንሕና፣ ንሕና ኢና። ትግርኛ ኣይኮናን። ትግርኛ ግን ክቡር ዝኾነ ቋንቋን ክፋል ባህልናን መንነትናን እዩ። ዓረብ ኣይኮናን። ሶማል እውን ኣይኮናን። ተጋሩ ወላ ኣምሓሩ እውን ኣይኮናን። ኤርትራውያን ጀበርቲ ኢና። መበቆልና ከም ካልኦት ኣሕዋት ብሄራት ቤጃን በለውን ዝሕመረቱ ሳሆ ዓሳውርታን ብዓብዩ ዘለዎ ኮይኑ ከም ሓደ ዓቢ ሩባ መገብቲ ወሓይዝ ዝጽንበራ ካልኦት ውልቀ ሰባትን ቤተሰብን ኣህዛብን እምነትን ኣብ ውሽጢ ሕብረተሰብና ተዋሲቦም ተጸንቢሮምን ርዒሞምን ኣብ መስርሕ ሕብረተሰብና ምምስራቱን ከም ማንም ብሄር ዝተረኣየ ሓቅን ክስተትን እዩ። ካባና እውን ኣብ ካልእ ብሄራት ይኹን እምነት ብፍትወት ይኹን በስገዳድ ከይዶም ርዒሞም ዝተጸንበሩ እውን ብሄራት ኣለዋ። ኣብ ታሪኽ ከም ጥርኑፍ ሕብረተሰብ ካብ ንጅምር ብውሕዱ 1400 ዓመታት ዘቑጸርና ህዝቢ ኢና። ሓቢርና ሽግርን ጸበባን ርሄትን መግዛእትን ስደትን ህልቂትን ጽንታን ተጻዊርና ዘሕለፍና ኢና። ኣብዚ መበል 21 ክፍለ ዘመን እሞ ኣብዚ ሓቢርና ምስ ህዝብና ደምና ዘፍሰስናላ ከቢድ ክሳራ ተሰከምናላን ኤርትራ እያ። ዳግማይ ውዲት ጽንታን ክሕደትን ክንርኢ እኳ እንተገረመና ፋልማይና ኣይኮነን። ስለዚ ሰልፊ ሓንቲ ሃገር ገለ ውልቀ ሰባት ካብ ሕብረተሰብ ጀበርቲ ኣሉታዊ ተመክሮ ዓሌትን ወጽዓን ኣቖጢዕዎም ህንጡይነት ረቢጽዎም ነዲሮም ጀበርቲ ጀበርቲ ኢሎም እንተጨደሩን እንተጽመሙኹምን ከምኦም ዓቕሊ ኣጽቢብኩምን ነቲ ዝዓበየ ህዝቢ ኣዋሲንኩምን ከሲስኩምን ኣብ ዘየድሊ ሸኾርተታዊ ምግራም ዘእቱ የብልኩምን። ግቡእ እውን ኣይኮነን። ንሶም ክንደይ ካብ ሚእቲ ናይ ሕብረተሰብ እዮም? ንሶም ክንደይ ካብ ሚእቲ ናይ ሕብረተሰብ እዮም? 1 ሚእታዊ ኣይኮኑን። ከምዚ ዓይነት ተርእዮም ኣብ ሕብረተሰብ ጀበርቲ ጥራይ ዘይኮነ ኣብ ካልእ ሕብረተሰብ ኤርትራ ብፍላይ ኣብ ትግርኛ ብብዝሒ ዝረአ ጠባይ እዩ። ዓቕሊ ኣይተጽብቡ በጃኹም፣ በጃኹም ስለ ማርያም። ብሄር ሃቡና፣ እመኑና፣ መርቑልና እባ ኢሉ እቲ ሕብረተሰብ ጀበርቲ ኣይጨነቐኩምን ኣይሓተኩምን እዩ። ኣይትሰከፉ ጥራይ። ቃልስኹም ኣጽፊፍኩም ኣንጻርዚ ከሓድን ጠላምን በላዒ ሰብ ዝኾነ ፋሽስታዊ ሽፍታ ስርዓት ተቓሊሱ ጉዳይና ባዕልና ኣሊና ዕዮ ገዛና ነሳልጥ ጥራይ። ኣብ ጓል መገዲ ዘእቱ የብልናን። ኣብ መጻኢት ነጻን ሓራን ቀዋሚትን ዲሞክራሲያዊት ኤርትራ እያ ናይ ኩልና ዕጫን ብጽሒትን መሰልን እጃምን ግዴታን። ብብሄር ዲና ክንውደብ መሰልና ክንሓትትን ክኽበርን ሽዑ ንርክበሉ። ናይ ሕጂ ንግበር። ሕጂ ዝጸርበና መድረኽ ሓቢርና ከመይ ጌርና ናብዛ ኩልና ንብህጋን ሰላማዊትን ፍትሓዊትን ቀዋሚትን ዲሞክራሲያዊትን ኤርትራ ንበጽሕ እዩ። ደጊምና ንሓተኩም ዘለና ግን ሓደ ዓቢ ክፋል ሕብረተሰብ ኤርትራ ማለት ሕብረተሰብ ጀበርቲ ብኣሽካዕላል ኣጓኒኻን ኣዋሲንካን ኣናሺኻን ኣቋናጺብካን ዘይሕብሩ ለሚጽካን ሕጂ ብናይ ካልእ ዘይርትዓዊ ክሳራ እንጀራኻ ክጥዕመልካ ምብሳል ስእሊ ካልእ ጸለሎ ቀቢእካ ስእልኻ ኳሓሒልካ ኣጸቢቕካን ምዕባይን ምስ ምንታይ ይቑጸር? ደው በለለይ ክብለጸልካ ዝዓይነቱን ምስ ኣጉል ምምጽዳቕን በለጽን ዶ ኣይቑጸርን? ከም መሳልል ንምድሪ ረጊጽኩም ናብ ላዕሊ ዘሊልካ ምድያብ፣ ሰልፊ ናህዳ ኤርትራ ረጊጽካ ንገለ ካብ ኣግኣዝያን ዝሓከሉን በካይዳ እቲ ሽፍታውን ንገለ ካብ ኣግኣዝያን ዝሓከሉን ብኣካይዳ እቲ ሽፍታውን ገንዘባዊ ምጥፍፋእ ዝመልኦ ኣካይዳ ኣግኣዝያን ዝኾረዩን ዘይዓገቡን ኣእዳዎም ዝሰሓቡን የግዳስ ብጽልኢ ኣስላምን ጀበርትን ኤርትራውያን ዝተጸለሉ ፋሉላት ንምኽሳብ ድዩ ብዝሒ ኣባልነት ንምኽዕባትን ምብዛሕን? ኣብዚ ህሞት እዚ ከምዚ ዓይነት ባህሪ ምርኣይኩም ኣነ ብውልቀይ ከምኡ ይመስለኒ። ተጋግየ እንተኾይነ ይእረመላ። ከምኡ እንተኾይኑ ግን ንግዚኡ ትኸስቡ ትኾኑ። ኣብ ቀጻሊ ግን ነብሰ ቅትለታዊ ፈተነ ጥራይ ኮይኑ እዩ ዝተርፍ። ኣብ መንጎኹም ወኻሩን ኣዛብእን ኣእቲኹም ዘርብሐኩም ኣይመስለንን። ሰልፍኹም ቁጽራዊ እምበር ዓይነታዊ ኣይኮነን። ሰልፊ ናህዳ ኤርትራ፣ ዋን ኔሽን ኤርትራ፣ ጎኒ ጎኒ ተሰራሪዐን ተሓቋቒፈን ተኸባቢረን ንናጽነት ኤርትራ ካብዚ ፋሽስትነት ናይ ኣጽናትን ኣገልጋሊ ባዕዲ ሽፍታ ምምሕዳር ኢሳያስ ምቅላስ ኣይሓይሽን? ሰልፍኹም ስለምንታይ ኣዕናውን ተጻባእን መንገዲ መረጸ? ብኣፍ ኖ ዲቪዥን ትብሉ፣ ብተግባር ግን ስምን ቃልስን ካልኦት ሰልፍታትን ተጸልሙ። እዚ ንቕድሚት የመርሽ ዶ ይመስለኩም? ስለምንታይ ግዜና ኣብ ሕድሕድ ምዝላፍን ምውዳርን ነሕልፎ? ሰልፊ ናህዳ ኤርትራ ትወስደልኩም ኩላሶ መኣዲ የብላን። ስለምንታይ እዚ ኩሉ ተጻብኦ? ብውልቀይ ዝሓቶ ምክብባር ጥራይ እዩ። ኣብ ርትዕን ምኽንያትን ወድዓውነትን ጭብጥን ዝተመርኮሰ ነቐፌታን ምትእራምን እውን እኣምን። ነዚ ምትእራም እውን እጠልብ፣ ምስ ኣኽብሮት። ኣነ ሓደ ነብሰይ ጥራይ እንተዘይኮይኑ ንማንም ዘይውክል፣ ወላ ዝወጻእኩላ ቤተሰብ እውን ትኹን ዘይውክል፣ ኣሽንኳዶ ንብሄረይ ኤርትራዊ ዜጋ፣ ሓውኩምን ጽቡቕኩምን ዓወትኩምን ዝምነ እየ። ወደሓንኩም። ብዶክተር ዓብዱ ከሊፋ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ሓሙስ ዝበልናዮ ትሕዝቶና እዚ ዝተኸታተልኩሞ ኮይኑ፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም። ባህጊ ኣለኒ፣ ባህጊ፣ ባህጊ፣ ባህጊ። ባህጊ ኣለኒ፣ ባህጊ፣ ባህጊ፣ ባህጊ። ሰላም ኣብ ህይወተይ፣ ዓወት ኣብ መንገደይ፣ ክበጽሖ ትምኒተይ። ኣየ ባህጊ ኣለኒ፣ ባህጊ፣ ባህጊ፣ ባህጊ። ባህጊ ኣለኒ፣ ባህጊ፣ ባህጊ፣ ባህጊ። ያዕ ዝብል ዘይብለይ፣ ክዕንድር ከም ልበይ፣ ኣብ ሩባይ ጎልጎል። ወሆሆ። ኣየ፣ ጸሓይ ጥሒሳ፣ ከውሊ ደበና፣ ብርሃን ኮሊዓ፣ ልደት ገዛና። ሕሾኽ ብላይ መሊኡ ዓውዲ፣ ስድራ ክትከል ሓደ መኣዲ። ባህጊ ኣለኒ፣ ባህጊ፣ ባህጊ፣ ይኾነለይ ግዲ። ሕራይ ዶ፣ ሕራይ ዶ፣ ሕራይ ዶ ዓለመይ፣ ሕራይ ዶ። ሃብኒ ጥዑም ክላመዶ፣ ኣኽለኒ ናብራ ዘሎ ዘሎ። ዛለይተይ ንዋም ክድቅሳ፣ ወፊረ ቤተይ ክምለሳ።